ሰላም፣ ከመይ ጸኒሕኩም ዝኸበርኩም ተዓዘብቲ? እዚ ወትሩ ድሕሪ ዜና ትግርኛ ዘቕርበልኩም ኩነታት ኮሮና ቫይረስ ኣብ ዓለም ከመይ ውዒሉ ዝብል ትሕዝቶ እዩ። ምስ መሳርሕተይ ጋዜጠኛ ሚካኤል ተኽላይ ብሓባር ምዃን ድማ ሒዝናልኩም ቀሪብና ኣለና። ሚካኤል፣ ኣቐዲምና እቲ ቁጽሪ መልከፍቲ፣ ቁጽሪ ናይ ዝሞቱ ጠቒስና ናብ ትሕዝቶና ክንኣቱ። ሎሚ ኣብ ዓለም በጺሕዎ ዘሎ ቁጽሪ 10,176,357 እዩ። ልክዕ ንምዃን ድማ 101,242 ሰባት በዚ ቫይረስ ተለኺፎም ኣለዉ። ሎሚ ኣብ ቁጽሪ ናይ ዝሞቱ እንተርኢና 502,861 በጺሑ ኣሎ። ሎሚ ልክዕ ንምዃን 2,237 እዮም በዚ ቫይረስ ተለኺፎም ዘለዉ። ሚካኤለ፣ ኣብ ናይ ከባቢና እንተርኢና እውን ኢትዮጵያ 5,689 ቁጽሪ ዝተለኽፉ በጺሑ ኣሎ። ቁጽሪ ናይ ዝሞቱ ክንሪኦ እንከለና ድማ 98 በጺሑ ኣሎ። ሎሚ ድማ 119 ሰባት እዮም ተለኺፎም በዚ ቫይረስ፣ ኣርባዕተ ድማ ሞይቶም። ኣብ ሱዳን እንተርኢና 9,257 ቁጽሪ ናይ ዝተለኽፉ ኣሎ፣ 572 ድማ እዩ ቁጽሪ ናይ ዝሞቱ። ኣብ ጅቡቲ እንተርኢና 4,643 እዩ ቁጽሪ ናይ መልከፍቲ ዘሎ፣ 52 ድማ በዚ ቫይረስ ህይወቶም ሓሊፉ ኣሎ። ኣብ የመን እንተርኢናዮ 1,103 ዝተለኽፉ ኣሎ፣ 296 ድማ ቁጽሪ ናይ ዝሞቱ ኣሎ። ኣብ ናይ ስዑድ ዓረብ እንተርኢና እውን 182,493 እዮም ቁጽሪ ናይ ዝተለኽፉ። ናይ ዝሞቱ እንተርኢና ድማ 1,738 በጺሑ ኣሎ። ሎሚ እንተርኢናዮ ኣብ ናይ ስዑድ ዓረብ 3,989 እዮም ቁጽሪ ናይ ልኽፋት ዘለዉ። ሚካኤል፣ 40 ድማ ሞይቶም ኣለዉ። ናይ ሃገርና ከምዚ ኣብ ዜና ንከታተሎ ዘለና እውን 191 እቲ ቁጽሪ በጺሑ ዘሎ፣ 53 ካብዚኦም ድማ ሓውዮም ተፋንዮም ኣለዉ። እሞ ስለዚ እንታይ እዩ ኣርእስተ ዜና ኮይኑ ውዒሉ ዘሎ ብዓለም? እዚ ክትጠቕሶ ዝጸናሕካ ኣሃዛት ኣዲብ እንታይ ዘረድኣካ፣ መጠን መልከፍትን ለበዳነትን ናይ ኮሮና ቫይረስ ካብ ዕለት ናብ ዕለት ኣዝዩ እናዓበየን እንዳሰፍሐን ይመጽእ ከም ዘሎ እዩ ዘርእየካ። ሎሚ ካብ ዝወዓለ ዓበይቲ ጉዳያት እውን ነዚ ዝድስስ ይኸውን ኣዲብ። ኣሜሪካ ኣብዚ እዋን እዚ ከባቢ 2.5 ሚልዮን ዝኣክል ልኹፋት ናይዚ ቫይረስ ከም ዘለዋ እዩ ዝጥቀስ። ሎሚ ጥራሕ 21,318 ሰባት ድማ ልኹፋት ናይዚ ቫይረስ ምዃኖም ተረጋጊጹ ኣሎ። ጠቕላላ 125,000 ሰብ ህይወቶም ክስእኑ ከለዉ፣ ሎሚ ከኣ 91 ሰባት ህይወቶም ስኢኖም። እዚ እንታይ ንምብራህ እዩ ኣዲብ? ድሕሪ ወርሒ ሚያዝያ ሃገራት ኣጽኒዐንኦ ዝነበራ እገዳታት ድሕሪ ምኽፋተን፣ ለበዳ ኮሮና ቫይረስ ኣብተን ግቡእ ምክትታል ዘይገበራ ሃገራት እናበዝሐ ይመጽእ ከም ዘሎ የርእየካ ይብሉ ተንተንቲ። እቲ ግቡእ ምክትታል ዝበሃል፣ ዋላ እኳ መምርሒታት ይውጻእ፣ ፖሊሲታት ይውጻእ፣ ዝዓበየ ተራ ዝጻወት ኣብ ምግታእ ለበዳ ኮሮና ቫይረስ ህዝቢ ምዃኑ ከኣ የርእየካ ማለት እዩ። ንኣብነት ኣብዚ እዋን እዚ ኣብ ዝበዝሓ ዳርጋ ፍርቂ ናይ ግዝኣታት ኣሜሪካ እቲ ለበዳ እንዳስፋሕፈሐ ይኸይድ ከም ዘሎ ማዕከናት ዜና ይገልጻ ኣለዋ። ብፍላይ ድማ እተን ኣብ ደቡባዊ ግዝኣት ዝርከባ ከም በዓል ፍሎሪዳ፣ ቴክሳስ ዝኣመሰላ ከባቢታት እቲ መጠን መልከፍቲ ዳርጋ መዓልታዊ 30,000፣ 20,000፣ 25,000 እንዳበለ እቲ ለበዳ ይበዝሕ ከም ዘሎ እዮም ዝገልጹ። ስለዚ ብዙሓት ተመራመርቲ ጥዕና ከም ዝገለጽዎ ጠንቂ ናይዚ ምብዛሕ ህዝቢ ድሕሪ እቲ ምኽፋት ናይቲ ተኣጊዱ ዝነበረ ነገራት እኹል ኣካላውን ማሕበራውን ምፍንታት ዘይምግባር፣ ምውዳይ ማስክ ወይ እውን መሸፈኒ ኣፍን ኣፍንጫን ዘይምግባር፣ ብፍላይ ከኣ መንእሰያት ጠንቂ ይኾኑ ከም ዘለዉ እዩ ዝግለጽ። ስለዚ ምኽፋት ጥራሕ ዘይኮነ፣ ሃገራት ንርእየን ኣለና ናብ ምኽፋት ገጸን ይኸዳ ኣለዋ። ምኽፋት ጥራሕ ዘይኮነ ግን ህዝቢ ብፍላይ ንትግባረ ናይቲ ዝወጽእ መምርሒታት ተቐቢሉ ነቲ ናይ ምኽፋት ጉዕዞ ብጥንቃቐ ክስነዮ ወይ ክጓዓዘሉ ከም ዝግባእ እዩ ዘርእየካ። ሕራይ፣ ምናልባት ኣብ ናይ ቻይና እውን ተርኢና፣ ሚካኤል፣ ቻይና ሓንቲ ካብተን እዚ ቫይረስ እዚ ዝፈለመላ ሃገር ተባሂላ ትግለጽ እያ፣ ኣብ ከተማ ውሃን ማለት እዩ። እንተርኢናዮ ቻይና ተቖጻጺራቶ፣ እዚ ናይ ሎክዳውን ወይ ድማ እዚ ኣብ ገዛ ናይ ምጽናሕ ተሪር ዝኾነ ስጉምቲ ወሲዳ ክበሃል ጸኒሑ እሞ፣ ሕጂ ኣብዚ እዋን እዚ ክንሪኦ ከለና ከምዚ ናብ ካልኣይ ማዕበል ወይ እዚ ሰከንድ ዌቭ ዝበሃል ትኸይድ ዘላ ትመስል ማለት እዩ። ብፍላይ ኣብ ከባቢ ከተማ ቤጂንግ፣ ርእሰ ከተማ ቻይና ማለት እዩ። ኣብ ዝሓለፈ ሰሙናት ከም ዝረኣናዮ ኣብ ዚናቫዲ ዝበሃል እዚ ናይ ጃምላ ሸቐጥ ዝካየደሉ ቦታ ሓድሽ መልከፍቲ ምስ ተራእየ ዳርጋ ቁሩብ ስንባደ ፈጢሩ እዩ። ኣብታ ሃገር ቅልጡፍ ዝኾነ ናይ መርመራ እውን ክካየድ ጀሚሩ ኣሎ ማለት እዩ። ካልእ ሎሚ ኣብ ብፍሉይ እውን ክጥቀስ ዝወዓለ ኣብ ከባቢ ከተማ ቤጂን ሓድሽ 15 መልከፍቲ ተራእዩ ኣሎ ማለት እዩ። እዚ ኸኣ እንታይ እዩ? ካብ ከተማ ቤጂን 150 ኪሎ ሜትር ኣብ እትርከብ፣ እቲ ቦታ ብልክዕ ንምዃን ማለት እዩ፣ ውፅእ ኢልካ ካብ ከተማ ቻይና እዩ። ኣስታት 500,000 ወይ ፍርቂ ሚልዮን ዝኣክል ሰብ እዩ ዳርጋ ኣብ ዕፁው፣ ማለት ልክዕ ከምዚ ናይ ከተማ ውሃን መንግስቲ ቻይና ሓደ መምርሒ ወይ ተሪር ጽኑዕ ገይሩ ዘሎ። እዚ ከዓ እንታይ ዘርእየና ዘሎ? ቻይና ተቆፃፂራቶስ ንካልእ እውን ተመክሮ ክትህብ ትኽእል እያ ገለ ክበሃል ፀኒሑ። እንተኾነ ግን ክኢላታት ከም ዝብልዎ ዳግመ መልከፍቲ ከም ዘሎ፣ ምዝናይ ከም ዘየድሊ፣ ተቆፃፂሩ ኢልካ እውን እፎ ኢልካ ክትሓድር ከም ዘይትኽእል ሓደ ካብቲ ናይ ቻይና ኣብነት ኮይኑ ረኺብና ኣለና ሚካኤል። እዛ ቀዲመ ተወፅኦ ዝፀናሕኩ ሎሚ ቴክሳስን ፍሎሪዳን ዝፀንሐ ናይ ምርጋጥ ፖሊስአን ዳግመ ግምት ገይረን ናብኡ ክምለሳ ምዃነን ሎሚ ኣውጀን ኣለዋ። ኣዲብ ማዕረ እዩ ሎሚ ኢራን ናይ ኣፍን ኣፍንጫን መሸፈኒ ማስክ ምጉዳይ ግድነታዊ ክኸውን ተወሲኑ ኣሎ። ብፍላይ ኣብተን ኣቐዲመን ብከቢድ ዝተጠቕዓ ግዝኣታት ናይታ ሃገር ብመንገዲ መርሓ ኣብ ዝሃበቶ መግለፂ ተሓቢሩ ኣሎ። ኢራን ካብተን ኣብ ኤስያ ዝርከባ ብከቢድ ብኮሮና ቫይረስ ዝተሃስያ ሃገራት እያ። ከባቢ 10,508 ሰባት ህይወት ከሲራ እያ። ስለዚ ኢራን ኣብ ዘፋኸሰትሉ እዋን ሸለልትነት ናይ ዘይምጥቃም ናይ መኽፈት መሸፈኒ ኣፍን ኣፍንጫን ማሕበራዊ ርሕቀት ዘይምውሓስ ዘስዓቦ ዳግም መልከፍቲ ብቐጻሊ ይረኣይ ኣሎ። ስለዚ ዝኾነት ሃገር ኣገዳስነት ማስክ ኣብዚ ሕጂ እዋን እንዳዓበየ ይመጽእ ከም ዘሎ ኢና ክንዕዘብ ንኽእል። ስለዚ ማስክ ድሕሪ እቲ ምኽፋት ዝመጽእ ጉዕዞ ህይወት ናይ ደቂ ሰባት ቀንዲ መሓዛ ወይ መጓዓዝትና ክኸውን ከም ዘለዎ፣ እቲ ወትሩ ንጥቀመሉ መከላኸሊ ናይ ጽሬት ኣእዳው፣ ማሕበራውን ኣካላውን ምፍንታት እውን ቀጻሊ ክንፈልዮ ከም ዘይብልና እዩ ዘረድእ። ጽቡቕ ኣለኻ ማይክል። ብፍላይ እዛ ናይ ህንዲ እውን እንተሪእና፣ ህንዲ ብደረጃ ዓለም ኣብ ሳልሳይ ደረጃ እቲ ቁጽሪ ናይ መልከፍቲ ዘሎ ማለት እዩ። ክንሪኦ እንከለና 548,869 እዩ በፂሑ ዘሎ። ሎሚ ክንርኢ እንከለና ኣብ ህንዲ 19,292 ሰባት እዮም ተለኺፎም። ስለዚ እዚ ቁጽሪ እዚ ክንሪኦ እንከለና ብናህሪ እዩ ዝጓዓዝ ዘሎ። እዚ ኮይኑ ኣብ ቦትኡ እንከሎ ማለት እዩ፣ ቀዳማይ ሚኒስተር ሞዲ ግን እንታይ ይብል ኣሎ? ቁጠባ ዝያዳ ክንከፍቶ ኣለና፣ ዝያዳ እውን ክሕይል ተኮይኑ እቲ ቁጠባ። ስለምንታይ ህንዲ ኣብዚ ቀረባ እዋን እያ ካብቲ ኣጽኒዓቶ ዝነበረት እዚ ኣብ ገዛ ናይ ምጽናሕ መምርሒ ወይ እዚ ሎክዳውን ኣፋኺሳቶ ዘላ። እቲ መራሒ ግን እንታይ ዝብል ዘሎ ወይ እዚ ቀዳማይ ሚኒስተር ትኩርነትን ዕቱብነትን ህዝቢ እዛ ክትብላ ጽናሕካ ማለት እዩ። ተኸፊቱ ማለት እቲ ሕማም ጠፊኡ ማለት ኣይኮነን። ስለዚ እቲ ትኩርነትን ዕቱብነትን ካብ ሓደጋ ክውፅኦ ከም ዝኽእል ንህዝቢ ለበዋ ኣቕሪቡ ኣሎ። ካልእ ከምዚ ክጠቕሶ ጽናሕካ ሚካኤል ማስክ፣ እዚ ማስክ ብዙሕ ግዜ ክንሪኦ እንከለና ወላ ብሕክምና እውን ኣዝዩ ኣገዳሲ ምዃኑ ይግለጽ እዩ። ማስክ ክገብር ኣለዎን ኣካላዊ ምፍንታት ድማ። እዚአን እየን እተን ቀንዲ ሓደጋ ዝኾና ዘለዋ። እዚ እንተውሒሱ እቲ ህዝቢ ካብዚ ሕማም እዚ ቁሩብ ክወፅእ ክእል ይብል ኣሎ። ኣብ ደቡብ ኮርያ እውን እንተርኢናዮ ኣብዚ ውሽጢ 24 ሰዓታት ደቡብ ኮርያ ከም ኣብነት እያ ትጥቀስ ነይራ። ኣብዚ እዋን እዚ ግን እዚ ቫይረስ እዚ ነታ ሃገር እውን የሸግራ ዘሎ እዩ ዝመስል። 62 ሓደስቲ መልከፍቲ ኣጋጢሙ ኣሎ። እዚ ክንሪኦ እንከለና ካብቲ 62 40 ኣብ ውሽጢ ከተማ ሶል ወይ ርእሰ ከተማ ደቡብ ኮርያ እዩ ኣጋጢሙ። ካብዚ 40 ድማ ኣብ 26 ናይዚ ዘጋጠመ መልከፍቲ ጻዕቂ ህዝቢ ኣብ ዝነበረሉ ማለት እዩ። እንታይ እዩ ደቡብ ኮርያ ሓደ ተሪር ዝኾነ ናይ ገዛ ናይ ምጽናሕ መምርሒ ኣሕሊፋ ነይራ። ግን ካብዚ ቀረባ እዋን ተርኢናዮ ክተፋኸሶ ምስ ጀመረት እዩ እዚ ከም ብሓድሽ እዚ ሪሰርች ወይ ከዓ ከምዚ ዳግመ መልከፍቲ ዘጋጥም ዘሎ። እዘን ዘጋጠማ 62 ዝረኣናየን ድማ እንታይ እዩ ዝብል ዘሎ ጽሑፋት ኣብ ለይታዊ ትልሂት ኣብዚ ህዝቢ ዝእከበሉ ወይ ሃይማኖታዊ ምትእኻባት ዘጋጠመ ምዃኑ፣ ስለዚ እቲ ምፍዃስ ማሕበራዊ ርሕቀት ዝፈጥሮ ዘሎ ኮይኑ እዩ ዝግለጽ ዘሎ። ካልእ ናይ ስዊዘርላንድ ላ ሚካኤል ዝያዳ ክንሪኣ ዘለሃና። ስዊዘርላንድ 300 ሰባት ኣብ ሓደ እዋን ወሽባ ኣላ። እዚ እንታይ እዩ? ኣብ ሓደ ለይታዊ ትልሂት። ሕጂ እንታይ ኩሉ ግዜ ምስ ኣፋኾስካ ለይታዊ ትልሂት ካልእ ካልእ ኣሎ። ኣብዚ ለይታዊ ትልሂት እንተርኢናዮ ሓደ ሰብ ኣብኡ ዘምሰየ በዚ ቫይረስ ዝተለኺፉ ጸኒሑ ማለት እዩ። ምስኡ ዝነበሩ ሓሙሽተ ሰባት እውን ምስ ተመርመሩ ከምኡ ማለት ፖዚቲቭ ኮይኖም ጸኒሖም። እዚ ንሰብ መዚ ስዊዘርላንድ ኣዝዩ ኣሻቓሊ ኮይኑ ማለት እዩ። ንኩሎም ብምስዓብ ማለት እዩ፣ እንቶም ኣብኣ ዘምሰዩ ኩሎም ክውሸቡ ክኢሎም ኣለዉ። እዚ ከዓ እንታይ እዩ ምሂርና እዮም ዝብሉ ሰብ መዚ ናይ ስዊዘርላንድ። ሓደ ጽሬት ምዝውታር፣ እዚ ኣቐዲምካ እውን ጠቒስካዮ ነርካ ሚካኤል፣ ካልእ እውን ርሕቀት ምሕላው ዘይምኽባር። ስለዚ እዚ ምስ ኩሉ ክንሪኦ እንከለና እንታይ እዩ እቲ ዕቱብነት እንዳጎደለ ምኻድ እዩ እሞ ሚካኤለ። ስለዚ እዚ እውን ክንመሃረሉ ዝግባኣና እዩ። ሕጂ እንታይ እዩ ኩሉ ግዜ ሓደ ጉዳይ ወይ ሓደ ሕማም ኣጋጢሙ ንምዕፃው ቅልጡፍ ስጉምቲ ተወሲዱ ንምኽፋቱ ግን ኣዝዩ ኣገዳሲ ወይ ዕቱብ ኣተሓሕዛ የድልዮ። ካብዚ እንዕዘቦ ዘለና ተመክሮ ማለት እዩ። ሸቐጣ ሸቐጥ፣ ኣብያተ ትምህርቲ፣ ዝተፈላለየ ካልኦት ክኽፈት ወይ እውን ገዛ ገዛ ከይዶም ዝፅግኑ ሰባት ኣለዉ። ስለዚ እዚ ነገር እዚ ናብ ስራሕ ክጅምር እንተ ደኣ ኮይኑ ዝምልከቶ ኣካል መርሓ ጎደና ክውፅእ ይግብኦ። ሓደ ትካል ብኸመይ እዩ ኣባላቱ ከስርሕ ዝግብኦ፣ ሓደ ሸቃጣይ ብኸመይ እዩ ኣቑሑቱ ዝሽቅጥ ዘለዎም። ስለዚ እዚ እቲ ዝዓበየ ኣብ ማዕከናት ዜና ዝዝረበሉ ዘሎ ኣርእስቲ እዩ። ክፍት ኣቢልካ ምፍናው ዘይኮነ ብስነ ምግባር ብዝወፀ መምርሒታት ምቕያድ፣ ብሰብ ሞያ ጥዕናን መራሕቲ ትካላት ጥዕና ዝወፅእ መምርሒታት ብምትግባር ኮሮና ቫይረስ ክንዕወተሉ ከም ንኽእል እዩ ዝተፈላለየ መፅናዕትታት ዝሕብር። ሕራይ ሚካኤል፣ ግዜና ኣኺሉ ኣሎ። ስለዚ ንሎሚ ዝኸበርኩም ተዓዘብትን ሎሚ ዘዳለናዮ ኩነታት ኮሮና ቫይረስ ኣብ ዓለም ከመይ ውዒሉ ዝብል ትሕዝቶ ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ሰላም።